ክንዓቢ ንጎይታ ኣዕብየና እስከ ንበሎ። ምውሳኽ ካብ ጎይታ እዩ፣ ካብ መንፈስ እዩ ምውሳኽ ዝርከብ፣ ምስኡ ብምጥባቕ እዩ ዕቤት ዝርከብ። ራካታ ቦሳ ናማንቶሳ ራካታ ቦሳ። የስ፣ ብሓቂ ብሓቂ ንዕኡ ብምስዓብ ራካታ ቦሳ ናሞሼ፣ ብምሉእ ልብና፣ ብምሉእ ሓይልና፣ ብምሉእ ነፍስና። የስ፣ ሃሌሉያ። ራካታ ራቦሼ፣ ንብጻይና ድማ ከም ነፍስና ጌርና ብምርኣይ ራካታ ቦሳ ናማንቶሳ ራካታ ቦሳ። የስ፣ ሃሌሉያ። ራካታ ቦሳ። እስኪ ድውስኽ ብርሃን፣ ዝውስኽ ብርሃን ኣብ ህይወትና። ጸልማት ኣይሃሉ፣ ጭልምልም ዝብል ኣይሃሉ። የስ፣ ሓደ ቃል እንታይ ዝብለና? መገዲ ጻድቃን ግና ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ዝኸውን ከኣ እናወሰኸት እናወሰኸት ትበርህ። እስኪ ብርሃን ኣብ ጸልማት የብርህ፣ ብርሃን ኣብ ጸልማት የብርህ። የስ፣ እቲ ብርሃንካ እናዓበየ ክኸይድ ከሎ ኣብ ህይወትካ ጠጠው ዘብለካ የለን። ስለምንታይ? እቲ መገዲ ናይ ጻድቃን እናወሰኸ፣ ብርሃኑ እናደመቐ፣ ካልኦት ዝርእይዎ ብርሃን ኣብ ህይወትካ። የስ፣ ኣዘራርብኡ እኳ ንየሱስ ይመስል ዘብል፣ የስ፣ ዝቕንጠብ ፍረ ኣብ ህይወትካ ይህሉ። ራካታ ቦሳ። እስኪ እንታይ ውሒድና ሎሚ? ራካታ ራቦሳ ናማንቶሳ ራፓታ ራቦሳ። ኣብ ዓለም እተብርሁ ብርሃናት ኢሉና ኣሎ። ሪካታ ናቦሼ፣ ንስኹም ብርሃን ዓለም ኢኹም ኢልና ኣሎ። እስኪ እንታይ እዩ ጭልምልም ዘብሎ ዘሎ ኣብ ህይወትካ? እቲ ናይ ጎይታ ዝተቐበልካዮ ነገር ከይረአ ዝገብር፣ ዝዕንቅፍ፣ ንኻልኦት ዝኾነሉ ምኽንያት እንታይ እዩ? እስከ ሎማዓንቲ እስከ ናብኡ ሳሚት ክንገብር፣ ናብ መንፈስ ቅዱስ ኩልንትናና ክንወሃብ ናብ ጎይታ እስከ ሎማዓንቲ ንወስን። መንፈስ ቅዱስ ከምዚ ዓይነት ህይወት ይደሊ ኣሎ እሞ፣ ንሕና ከይተገዛእና ብእኡ ወላ ሓንቲ ነገር ዝኸውን ነገር የለን ኣብ ህይወትና። የስ፣ ሎማዓንቲ እቲ ኣገልግሎትና፣ እቲ ምምልላስና ምእንቲ ከንቱ ከይከውን፣ እስኪ ሎማዓንቲ ንወሃብ ንጎይታ። እስኪ ንሓልን፣ ከምቲ ዳንኤል ካብቲ መግቢ ባቢሎናውያን ንኸይበልዕ ዝሓለነ እሞ ጎይታ፣ ሎማዓንቲ ንሕልን ኣለና። ሎማዓንቲ ንዓኻ ክንግዛእ፣ ንዓኻ ክንእዘዝ ጎይታዬ ንሕልን ኣለና፣ ንውስን ኣለና፣ ንብለካ ኣለና ጎይታ። ሎሚ ተረኸበልና መንፈስ ቅዱስ። መንፈስ ቅዱስ ኩልንትናና ፈውስ። እስኪ ኣብ ኣፍና ዝፍውስ ቃል ይረኸብ። ኣብ ኣፍና እስከ ዝፍውስ ቃል ይረኸበና፣ ይነበር። ኣብ ኣፍና ሲ ቃል ይነበር። ናይ እግዚኣብሔር ቃል ኣብ ህይወትና ዝፍውስ ቃል፣ ንኻልኦት ዘጸናንዕ ቃል። ኦ ራካታ ራቦሼ እንዳ ራፓታና ሞሳ ራካታ ቦሳ። የስ፣ ሃሌሉያ። ዘተንስእ ቃል። የስ፣ ሃሌሉያ። ሬካታ ባሼ እንዳ ራካታ ራቦሳ። ዝፍውስ ቃል እስከ ሎማዓንቲ ይኹነልና። እስከ ሎማዓንቲ ራካታ ራቦሼ እንዳ ራፓታና ሞሳ። ኣብ ከረን ዘላ ከተማ ክትክወል ከም ዘይከኣላ ሬካታ ራቦሽ ብርሃንና ይድመቕ ሎሚ። ኣብ ኣህዛብ ብርሃንና ይድመቕ ሎሚ። ኣብ ንረኽቦም ሰባት ብርሃንና ይድመቕ። እስኪ ብዛዕባ እንታይ ንዛረብ ኣለና? ብዛዕባ ምንታይ ኢና ንመላለስ ዘለና? ብዛዕባ ምንታይ ኢና፣ እንታይ ኢና ንገብር ዘለና? እስኪ ኣብ ህይወትና እናፈተሽና ከም ውልቂ እስኪ እናጸለና ንጎይታ እናተዛረብናዮ። የስ፣ ሃሌሉያ። ምምጻእና ከንቱ ይኮነን። የስ፣ ሃሌሉያ። ንሓደ ነገር፣ ንሓደ ዓላማ ኢና ኣብዚ ተኣኪብና ዘለና እሞን መንፈስ ቅዱስ፣ የስ፣ ሃሌሉያ፣ ግዝኣኒ ንበሎ። ጸልማት፣ ጸልማት ዘበለ ይገፈፍ በኢየሱስ ስም። ሓይሊ ጸልማት ሰብሮ ኣለና በኢየሱስ ስም። ሓይሊ ጸልማት ኣብ ቅድሜና ደው ዝብል ሓይሊ ጸልማት ክህሉ ኣይግብኦን እዩ በኢየሱስ ስም። ራካታ ራባሳና ማንቶሳ ሄ ራካታ ቦሼ። ጸልማት ዘይጽልምቶ ጎይታ ኣባና ኣሎ። ጸልማት ዘይጽልምቶ ጎይታ ኣብ ውሽጥና ኣሎ። ብርሃንና ክደምቕ እስኪ ሎሚ ይሓተና ኣሎ ጎይታ። የስ፣ እታ መገዲ ናይ ጻድቃን ከም ብርሃን ወገግታ ፍጹም መዓልቲ። የስ፣ ከምዛ ጸሓይ ማለት እዩ፣ ካብ ንግሆ ክሳዕ ፍርቂ መዓልቲ ዝኸውን እናደመቐት ከም ትኸይድ፣ ኣብ ህይወትና ድማ እዚ ብርሃን እዚ እናዕበየ፣ እናወሰኸ፣ እናወሰኸ እዩ ዝኸይድ ብሽም የሱስ። እስኪ ጭልምልም ዘብሎ ናይ ጸልማት ኣሰራርሓ ኩሉ ካብ ህይወትና እስከ ክንብትኖ ኢና ብሽም የሱስ። ኣራካታ ራባሳና ቦሼ። ዝጸቅጥ ዘበለ ራካታ ራቦሽ፣ ተስፋ ዘቑርጽ ዘበለ፣ የስ፣ ተስፋ የብልካን ዝብለካ ዘበለ፣ ተስፋ የብልካን ኦሮማይ ዝብለካ ዘበለ ሎማዓንቲ ኖ። ራካታ ቦሼ፣ I reject it. ራካታ ራባሳና ቦሼ፣ I reject reject it. ራካታራባሳናማንቶ። I reject it. ራፓያናቦሳናማንቶ። የስ፣ ዝጸቅጥ ዘበለ ሓይሊ ናይ ጸልማት ይገፈፍ ሎሚ ካብ ኣእምሮ፣ ይገፈፍ በኢየሱስ ስም። ሪካታራቦሼ። ነእምሮኻ ዘጸልምት ዘበለ፣ የስ፣ ዝተፈላለየ ዓይነት ህይወት ኣነባብራ ሎማዓንቲ። የስ፣ ሃሌሉያ። በቲ ዝሃበካ ሓይሊ፣ በቲ ዝሃበና ሓይሊ፣ በቲ ብክርስቶስ ዝረኸብናዮ ሓይሊ። የስ፣ ሃሌሉያ። ንኹሉ፣ ንኹሉ ራካታራቦሽ ንኽእሎ ኢና ብስም የሱስ። ራካታራቦሳ ራፓታራቦሳ ናማንቶስ። እስኪ ጸልዩ። ሃሌሉያ። ዘየቋርጽ ዕቤት፣ ዘየቋርጽ ዕቤት ኣብ ህይወትና፣ ናይ እግዚኣብሔር ዕቤት፣ ካልኦት ዝጥምትዎ፣ ካልኦት ዝደልይዎ። የስ፣ ሃሌሉያ። እዛ መገዲ ኣርእየኒ ዝብለካ ህይወት። የስ፣ ዝስሕብ ህይወት፣ ዝማርኽ ህይወት። የስ፣ ሃሌሉያ። ራካታራቦሳ። ሎሚ ካብ ህይወትና እግዚኣብሔር ክረአ ደሊ ኣሎ ጎይታ። ራእያታ ይውሓድ እስከ ሎሚ። ራእያታ ይውሓድ በኢየሱስ ስም። ራካታራቦሳ። የስ፣ ሃሌሉያ። ራካታቦሳ። ራእያት ኣይውሓድ። ራካታቦሳ። ራእያት ኣይውሓድ፣ ፍልጠት ኣይውሓድ። የስ፣ ሃሌሉያ። ራካታቦሳ ናማንቶ። ርድኢትና ያሃ ራካታቦሳ። ናይ መንፈስ ቅዱስ ህላውነት ኣብ ህይወትና፣ የስ፣ ክገዝእ ንጽሊ። ራካታራቦሼ ሪካታራባሳ ናማንቶ ራካታራባሼ። ንቕድሚት፣ ንቕድሚት እናወሰኽና ኢና ንኸይድ፣ እናሓየልና ኢና ንኸይድ። የስ፣ ሃሌሉያ። ዘየቋርጽ ዕቤት፣ ክንድቲ ምስ ክርስቶስ ዝተጓዓዝናዮ፣ ክንድቲ ምስ ክርስቶስ ዝተጓዓዝናዮ ዘመን፣ ከምኡ ድማ ዕቤትና ክውስኽ ብሽም የሱስ እጽሊ ኣለኹ። ኣብ ሓደ ቦታ ጥራሕ እግዚኣብሔር፣ ኣብ ሓደ ሊሚት ኮይና ናይ እግዚኣብሔር ፍቓድ ኣይኮነን ከምኡ ክንኮን። የስ፣ ሃሌሉያ። ክንከይድ፣ ክንከይድ፣ ክንፈሪ፣ ራካታቦሼ፣ ክንከይድ፣ ክንፈሪ፣ ፍሬና ድማ ነባሪ ክኸውን። የስ፣ ሃሌሉያ። ክትከዱ፣ ክትፈርዩ። የስ፣ ብዙሕ እንተፈረና እግዚኣብሔር ብኡ ይኸብር እሞ ሎሚ እስኪ ራፓታራቦሽ ዘጸልምቶ ዘበለ ነዚ ህይወትና፣ የስ፣ ሕልኽልኽልኽ ዘብለና ዘበለ ኣግማድ ሎማዓንቲ ክብተኽ እጽሊ ኣለኹ ብሽም የሱስ። ንድሕሪት ዝጓትት ኣግማድ ይበተኽ በኢየሱስ ስም። ሪካታቦሳ ናማንቶ ሳራካታቦሼ ራካታራባሳ ናቦሼ። እስኻ እንተዘይትረድእ፣ ንስኻ እንተዘይትሓርየናን እንተዘይትጽውዓናን፣ ጎይታ ኣበይ ምሃለና ሕጂ? ሕጂ ግን መሊስና ምሳኻ ንጠብቕ ኣለና። ህይወትና ምሳኻ፣ ኦ ጎይታ፣ ብሽም ራካታባራባሼ። እስኪ ጸልዩ ማለትኩም ኮይኑ፣ እቶም ንብዙሓት ናብ ጽድቂ ዝመርሑ ኸኣ ከም ከዋኽብቲ ንዘለኣለም ኣለም፣ የስ፣ ክበርህኦም ከም ዝብል፣ የስ፣ ናብ ጽድቂ ንዓኻ ተመሪሕካሲ ነቶም ካልኦት ድማ ትመርሕ ማለት እዩ። ሪካታራባሺ፣ እስኻ ተለዊጥካስ ንኻልኦት ንምልዋጥ ምኽንያት ትኸውን ማለት እዩ። ራካታቦሳ፣ እስኻ ተለዊጥካስ ንኻልኦት ድማ ናይ ምልዋጥ ምኽንያት ትኸውን። ብሽም የሱስ ሎማዓንቲ እግዚኣብሔር እዚ ነገር እዚ ኣብ ህይወትና ክስልጥን እጽሊ ኣለኹ። ብርሃንና ክደምቕ እጽሊ ኣለኹ። ነፍሲ ወከፍ ኣብዚ ቤት እዚ ዝመጸ ሰብ በዚ ርድኢት እዚ ጎይታየ ከተዕጥቖ እጽሊ ኣለኹ ብሽም የሱስ። ሃሌሉያ። ራካታቦሳ ናሞሼ። ነቲ ጽቡቕ ግብርና ሪኦም ድማ፣ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ሃሌሉያ። ኣብ ቅድሚ ሰብ ዘይበርህ ህይወት ኣይሃሉ። ራካታቦሳ ናማንቶሴ። Yes, thank you, Holy Spirit. Thank you, መንፈስ ቅዱስ። እስኻ ዘይትገዝኦ ህይወት ኣይሃሉ። ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ። ዘምርዎ እዚ መዝሙር እስኪ። ሃሌሉያ። ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ። ካኒኻሞ ኣናጊፍካኒ። ቁም ነገር ኮይነ ሰብ ጌርካኒ። የስ፣ እዚ ግዜ እዚ ናይ ጸሎት ግዜ እዩ። እዚ ግዜ እዚ ናይ ጸሎት ግዜ እዩ። ምስ ጎይታ ትራኸበሉ ግዜ እዩ። የስ፣ ሃሌሉያ። እስኪ ኣላይን ንኹን ምስኡ። እስኪ ልብና ምስኡ ይስተኻኸል ሎሚ። ራካታ ቦሳና ማንቶስ ራካታ። ኣብዚ ዝበጻሕኩ ባኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ባኻ እዩ። ኣብዚ ራካታ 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 ቦሳና ማንቶሳ ራካታ ራቦሳና ማንቶሳ ራካታ ቦሳ። ጀሚረ ነናይ ክገድፎ ዝገበርካለይ ብዙሕ እዩ ጸብጺበ ናይ በጽሖ። ንዓኻ ስለቲ ሰናይካ ምስጋና እዩ ዘሎኒ፣ ንዓኻ ስለቲ ሓልዮትካ ምስጋና እዩ ዘሎኒ፣ ንዓኻ ስለቲ ሰናይካ ምስጋና እዩ ዘሎኒ፣ ንዓኻ ስለቲ ጽቡቕካ። ሰናይካ። መንፈስ ቅዱስ። ራካታ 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 ራባታና ማንታ ራካታ ራካታ ራባዳና ማንታ ራካታ ራቦሳና ማንታ ራካታ ራቦስ ሬካታ ራባዳና ማንታ ራካታ ራቦሼንዳ ራባታና ማንታ ራካታ ራባታና ቦስ ሬካታ ራባታና ማንታ ራካታ ራባሼንዳ ራካታ ራቦሳና ማንታ ራካታ ራባሳ ሬካታ ራባታና ማንታ ራካታ ራቦሳና ማንታ ራካታ ራባሼንዳ ራባታና ቦሳና ቦስ ሬካታ ራባታና ማንታ ራካታ ራባታና ቦሼንዳ ራካታ ራባሳና ቦስ። የስ፣ መገዲ ጻድቃን ግና። የስ፣ ሃሌሉያ። ራካታ ራቦሼ ሬካታ ራባታና ማንታ ራካታ ራቦሳና ማንታ ራካታ ራቦሳ ሬካታ ራፓታና ቦሼ። ፍጹም ፍጹም መዓልቲ ክሳዕ ትኾን ራካታ ራፓታና ማንታ ራካታ ራካታ ራቦሽ። እቲ ዝተቐበልካዮ ጸጋ እናወሰኸ እዩ ዝኸይደ። ራካታ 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 ራቦሼ። ብንእሽተይ ጀሚርካ ክትከውን ትኽእል ኢኻ። ራካታ ራካታ ራካሼ። የስ፣ እቲ ናይ ላዕላይ ጻውዓ፣ እቲ ዝተባህለልካ ነገር ራካታ ራካታ ራቦሳ። የስ፣ ራካታ ራካታ ራባሼ ራካታ ራቦሽ። እቲ ሕንጹጽ ዓላማ ራካታ ራካታ ራባሳ። ኣበይ ምሃለኹ ተዘይተሓስበኒ፣ ካብ ጎድፍ ኣልዒልካ ዙፋን ክብሪ ተዘይተውርሰኒ፣ ብሂካኒ ኻሞ ኣናጊፍካኒ፣ ንቁም ነገር ኮይነ ሰብ ጌርካኒ። ኣሜን፣ ሃሌሉያ። ካበይ ከም ዘውፃእና እናዘከርናዮ፣ ንቁም ነገር ክገብረካ ከሎ፣ ክጽዋዓካ ከሎ ጎይታ። ራካታ ራካታ ራባዳና ሞንታ ራካታ ራቦሼ። ዝድነቕ እንተሎስ ንስኻ ኢኻ ጎይታ። ዝድነቕ እንተሎ ንስኻ ኢኻ ጎይታ። ዘይግባኣና ምሕረት ተቐቢልና ጎይታ። ራካታ ቦሳና ቦሼ። ኦ ኢየሱስ፣ ኦ መንፈስ ቅዱስ፣ ህላውነትካ የድልየና ኣሎ፣ ዝፍውስ ዘጸናንዕ መንፈስካ። የስ፣ ሎማዓንቲ እንሰምዖ ቃል ካባኻ ዝኾነ ቃል፣ ዝፍውስ ቃል ክኸውን እጽሊ ኣለኹ ብሽም የሱስ። ሃሌሉያ። ራካታ ራካታ ራባዳና ቦሼ እንዳ ራካታ ራቦስ። ዝፍውስ ቃል። ራካታ ዲስካሬጅ ዝገብር ዘይኮነሲ ኢንካሬጅ ዝገብር ዘለዓዕል ቃልካ ይሰበኽ ሎሚ። ራካታ ቦሳን ይዘመር ሎሚ። ራካታ ቦሼ ራካታ ቦሳና ማንቶሳ ራካታ ቦሳ። ህላውነትካ ይፈለጠና ብሽም የሱስ። ከም ዝሓወየ ተፈለጣ ከም ዝበለ። ራካታ ባሺ። ኣብዚ ዝበጻሕኩ ብኣኻ እዩ። ተኾነ እንተኾነ፣ ዝኾነ እንተኾነ፣ ንስኻ ብጎይታ ኢኻ በጺሕካዮ፣ ባዕልኻ ኣይኮንካን። ንሱ እዩ ዘብጽሕ፣ ዘጀምር፣ ዘወድእ ንሱ እዩ። ራካታ ቦሳ። እስከ ንጎይታ ንሕሰቦ፣ ንቋጽሮ እስከ እቲ ዝበሃለና ዘሎ። ሬካታ ባሳና ማንቶሳ ራካታ ቦሼ። እስኪ ንጸልማት ስፍራ ኣይትሃብዎ ሎማዕንቲ። ጸልማት ከይስልጥን ኣብ ህይወትና እስከ ሎማዕንቲ ኖ ንበሎ እስከ። ሬካታ ባሳና ማንቶሳ ራካታ ባሳና ቦሼ። ንቕድሚት ዝኸይድ ህይወት፣ ዝዓቢ ዝውስኽ ህይወት ይሃልወና እስከ ሎማዕንቲ። ጭልምልም ዝብል ዘይኮነ፣ ሓንሳእ ዝውላዕ ሓንሳእ ዝጠፍእ ዘይኮነ፣ እናደመቐ ዝኸይድ፣ እናወሰኸ ዝኸይድ። እስኪ ራእያት ኣይውሓድ፣ ሕልምታት ኣይውሓድ ሎሚ። ራካታ ባሳና ማንቶሳ። ሕልምታት ኣይውሓድ፣ ራእያት ኣይውሓድ በኢየሱስ ስም። ራካታ ራባሳ። ፍረ መንፈስ ኣብዚ ቤት እዚ ኣይውሓድ፣ ምጽንናዕ ኣይውሓድ። የስ፣ ምትንሳእ እስከ ይኹን ሎማዕንቲ፣ ምትንሳእ ይኹን። ዝጓሃየት ነፍሲ ሎማዕንቲ ምጽንናዕ ትርከብ ብሽም የሱስ። ዝተሰብረት ልቢ ሎማዕንቲ ምዝናን ይኹን። ኣቑሳል ይዘነን ብሽም የሱስ። ሃሌሉያ። መንፈስ ቅዱስ ኢንካሬጅ ዝገብረካ፣ ካብቲ ዳውን ኮንካዮ ዝጸናሕካ ሓፍ ኣቢሉ፣ የስ፣ ሊፍት ኣፕ ይገብረካ ብሽም የሱስ። ዝደቁስ ኣይኮነን። ኣጆኻ ወደይ ዝብል መንፈስ፣ ኣጆኻ ጓለይ ዝብል መንፈስ። ራካታ ቦሳ። የስ፣ ሽግር እኳ እንከሎ፣ ሽግር እኳ እንከሎ፣ ዝተፈላለየ ዓይነት ናይ ህይወት መሰናኽላት እኳ እንከሎ፣ ኣጥሒሱ ዘስግር ብርሃን ኣብ ውሽጥኻ ኣሎ በኢየሱስ ስም። ሪካታ ባሳና ማንቶሳ። ፈውሲ ይኹን እብል ኣለኹ፣ ምፍታሕ ይኹን እብል ኣለኹ። ሪካታ ራባሳ፣ ራካታ ናቦሽ። ራእያት፣ ዝተጠንሰ ራእያት ይወለድ በኢየሱስ። ሪካታ ራካታ ራባሳ። ራካታ ራካታ ራባሽ። ራካታ ራባሽ። ብኣኻ ኢና በጺሕና ኣብዚ ጎይታ። ዝኾነ እንተኾነ፣ ዝኾነልና እንተኾነልና ጎይታ፣ እንተዘይኮነ እውን ጎይታ፣ ንስኻ ኣብ ግዜኡ ጽቡቕ ትገብር ኣምላኽ፣ ንኹሉ ግዜኡ ኣለዎ። ራካታ ባሳ ናቦሼ። ኣጆኻ ሓፍተይ፣ ኣጆኻ ሓወይ። ሪካታ ራባሳ። እስኪ መንፈስኩም ሎማዕንቲ ካብ ድቁስቁስቁስ ኢልዎ ዝጸንሐ ይተስእ ብሽም የሱስ። ሪካታ ራባዳና ማንዳ ራካታ ራባሳ። ንእግዚኣብሔር ኣብ ቅድመይ ገይረዮ፣ ብየማነይ ስለ ዝኾነ ድማ ኣየንደልሕጽን እየ። ሪካታ ባሳና ማሺ። የስ፣ ዓብዪ ብርሃን፣ ዓብዪ ብርሃን ብሽም የሱስ፣ እናወሰኸ ዝኸይድ ብርሃን። ኣብ ቅድሚኡ ጸልማት ጠጠው ክብል ኣይክእልን እዩ። ሄይ፣ ራካታ ራባሳ። እስኪ ዝተቐበልካዮ ነገር ኣስተውዕል። ዝተቐበልካዮ ቀሊል ነገር ኣይኮነን። እናዓበየን እናወሰኸን ዝኸይድ። የስ፣ ኣብ ህይወትካ እናጠሓስካ፣ እናዓበኻ፣ የስ፣ እናዘለልካ፣ እናጠሓስካ። ሪካታ ራባሳ ናቦሼ። Thank you, Jesus. Thank you, Lord. Holy Spirit. መንፈስ ቅዱስ። ሃሌሉያ። ፍንሕኒሕ ኩን እስከ ሎማዓንቲ። ንቕጸት ኣያህሉ። ንቕጸት ዘበለ ብሽም የሱስ ሎማዓንቲ። ካብ ሰማይ ብመንፈስካ ጎይታ ሰማያት ይጨንድሑ እስከ ሎማዓንቲ። ንስኻ ኢኻ ኣብዚ ዘብጽሓና ንሱ እዩ። ኣብዚ ዘብጽሓና ብዝሓለፍና መገዲ ኩላህና ነናህና ታሪኽን መገድን ኣሎና። ዝሓለፍናዮ መገዲ ንሕና ንፈልጥ። መን እዩ ኣስጊርካ ግን? መን እዩ ደው ኣቢልካ ግን? የስ፣ ሃሌሉያ። ካልኦት ድማ ከምኡ ደው ከም ዘብሎም ፈሊጥካ ንስኻ ናይ ደው ምባሎም ምኽንያት ክትከውን፣ ንስኻ ናይ ምትንስኦም ምኽንያት ክትከውን። የስ፣ ጎይታ ብኣኻ ክጥቀም ከተስእ። የስ፣ እዚ እዩ ቃል ኣምላኽ። ዝደቆስ መንፈስ ናይ ጸልማት ሓይሊ ሰብሮ ኣለኹ በኢየሱስ። ሰበር በኢየሱስ ስም። ካታራ ካታራ ባሳ። ንስኻ ከምቲ እግዚኣብሔር ዝብለካ ኢኻ። ንስኺ ከምቲ እግዚኣብሔር ዝብለኪ ኢኺ። ኣነ ከምቲ እግዚኣብሔር ዝብለኒ እየ። የስ፣ የስ፣ ንስኹም ብሩኻት ኢኹም። ምእታው ምውጻእኩም ብሩኽ እዩ። ንስኹም ኣሻሕ ኣእላፍ ኢኹም። ዘርእኹም ደገ ጸላእቲ ክወርስ እዩ። ንስኹም ከምኡ ኢኹም። ራካታራባሺ ርእሲ እምበር ጭራ ኣይትኾኑን ኢኹም። This is word of God. ራካታባሳናቦሺ። የስ፣ ዳውን ዝገብረካ የለን ሎሚ። መን እዩ ዳውን ዝገብር? ብሽም የሱስ ሓይሊ ናይ ጸልማት ተሳዒሩ እዩ። የስ፣ ኣምላኽ ሰላምና ድማ ንዲያብሎስ ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ ጽሑፍ እዩ። ሪካታራ ካታራ ካታራ ባሳ። ኣብዚ ዝበጻሕኩ ባኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ባኻ እዩ። ኣብዚ በየናይ ጀሚረ ነየናይ ክገድፎ? ዝገበርካለይ ብዙሕ እዩ፣ ጸብጺበ ይበጽሖ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ባኻ እዩ። ኣብዚ በየናይ ጀሚረ ነየናይ ክገድፎ? ዝገበርካለይ ብዙሕ እዩ፣ ጸብጺበ ገድፎ። ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ። ኣበይ ምሃለኹ ተዘይተሓስበኒ፣ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ። ኣበይ ምሃለኹ ተዘይትበጽሓኒ፣ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ። ዝፋንካ ጌርካ